በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። አቱም ኩልኹም ትጽዕሩን ጾር ዝኸበደኩም ናባይ ንዕሞ ኣነ ኸዕርፈኩም። ወንጌል ማቴዎስ ምዕራፍ 11 ፍቕዲ 28 መንፈሳዊ ስነ ጽሑፍ ትጅምር። Abbas, baruuna saamuna Abbas. حوي تس أنا كان يكون تزحو تس أفلت علىكو أفلت على ناوي رجعنا ضايل الله نبدأ بروح سرعة قدس جبريل بيت كريستياني أما عندك جرا خشكرك أنت عايز حوي ناين نبرة تخونن ما جينا كره بصحك حوي سأجمع يقولون كرباس زخونة بقريك خيرين عكا نبرخت بخونني كجمع كاريا كله نشرا ما بتلقى بجاز حوي تنعقل حوي سأجمع يقولون بقريك خيرين وإذن وجبريل ملاك خذوا الله تغيظ له وإذن وجبريل ملاك وإذن وجبريل ملاك جبريل ملاك جبريل ملاك وإذن وجبريل ملاك. نعم زحوي نعس كفر نع حسب يعرف كفر زحوي أنا أبي كريان بمنفس أبونا تخص كيسة عبا خسابينير حجيك بيت كريان أي سالم أي صوب أي قدس أي سجد أبوشم تريا نخي سالمن نخي زعربن تعبي أخي بقى خاب كله دافع طبعا حاجات شكيمة يزور له كبعة بيتين دقين لو من هاي تفاد عروضي زولون الناس معه بقى يقعد له المنازم زمانه درجي قال انتي ننبذك سمع سيدي قال مالت النفسي ننبذ صني له سمع قال ننبذ صني له سمع عند جميل لا بنفساونا دي كذكرني بنفساونا دي عند ذكرى بيت كريستياني كذكرني بيت كريستياني عند ذكرى ጾም ጸሎት ንስሓ ቅዳሴ ቅዱስ ቁርባን መዝሙር ክዝክሮም እንደኾነ ግን ንነብሰይ ፀሚለ ክሰምዓካ ኣልኩ ሰይጣን ኣብ እዝነይ እናመፀ ቤተ ክርስቲያን ንኸይከይድ ደቅስ እናበለ ንኸይፀውም ፀሚኻ ብላዕ እናበለ ንኸይሰግድ ድረኺምካ እናበለ ንኸይቀርብ ድማ ገና ፅናሕ ንእሽተይ ኢኻ እናበለን ብላዕ ስተ ሰኸር حاسو دباس زمو نبلا دم تعمل أنا يسمع إذني عادية أبا حاجة تصور تشكي من غير الله حوي ماني مسمكة شنو يقول لكم لك أنا حوكوي
ናይ ወለደይ ግን የናስ ዝባሃል የናስ ሓወይ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 11 ወዲ 28 እንታይ ይብለና? ኣቱም ኩልኩም ትፅዕሩ ጾር ዝኸበደኩም ናባይንዑ ኣነ ኸ ክዕርፈኩም ይብለና። የናስ ሓወይ ኣምላኽና እኮ ኣበይ ነርኩም ዘይኮነስ ኣበይ ኣለኹም ይብለና። መልስና ከዓ ኣብ ቤት ካለና ክኸውን ኣሎ። ኩሉ ዝተሰከምና ጾር ናይ ሓጢኣትና ናብ ቤተ ክርስቲያን ብምኻድ ኣብ ትሕታ ቦታትና ብምዃን ክንስሓ ኣለና። ናይ ጽድቂ ኣርዑት ተሰኪምና ክንጓዓዝ ይግባአና። ፈተና ጸላይ ተወደቕና ቀልጢፍና ክንተስድ ኣለና እምበር ወዲቕና ክንተርፍ የብልናን። የናስ ሓወይ ጽባሕ ናብ ቤተ ክርስቲያን ምጻእ እሞ ኣስፋ ሓቢልና ክንዘራረብ ኢና። ይመጽእ ከመይታት ይመጽእ ሰብ ከይብለኒ ኢለ ዝሓባኹ ባይ ኣኽልን ቤተ ክርስቲያን ካብዚ ከይድ ክንደይ ደገይረ ዕጣን ቤተ ክርስቲያን ካብ ዘይሽትት ነዊሕ ክንደይ ገይረ ካብዘ ዝምዶ ካብዚ ሸብሸብ ክንደይ ደገይረ ሰብ ኣበይ ከይርአኒ ኢለ ነቲ ዝርአየኒ ኣምላኸ ረሲዐ ካብዘይ ቀድስ ጸሎት ካብዘይ ይገብር ምክንያት ገይረ ስራሕ ኣለኒ ኣይጥዕመኒ እናበልኩ ካብ ማሕበረ ካብ ዝፍለ ክንደይ ደገይረ ቃል ወንጌል ካብ ዘይሰማዕ ክንደይ ደገይረ ክመጽእ ግድን ክመጽእ ንገብርኤለ ወድኻ ወዲቑ ኩሉ ረሲዑ ሓደ ዘይረብሕ ሰብ ምናምን ኮይኑ እሞ ናብ ቤትካ ምለውሰብ ኣለኻ ጃሃዝ ሓወይ ኩሉ ክቕየር እዩ። መሓሪ ኣምላኽ ይኩንከ ዘለና ኣጆኸ በርትዕ በቃ ተባለ ክመጽእ ግድን ክመጽእ ብዙሕ ግዜ ጉባኤ ተመላለሰ እንተኾነ ኣካላዊ ምምላስ ጥራይ ግዲ ኮይኑ ብዙሕ ለውጢ ረኸብኩ። ከምቲ ቦታት ካብ ኣካልካ ኣብ ገዳም ልብኻ ኣብ ዓለም ምዃን ልብኻ ኣብ ገዳም ኣካልካ ኣብ ዓለም ምዃን ይሓይሽ ዝብልዎ ናተይ ግና ልበይ ኣብ ዓለም ሓዲገ ኣካለይ ኣብ ጉባኤ ካብ ዝመላለሶ ነዊሕ ኮይኑ ናይ ሎም መዓልቲ ግና ፍሉይ እዩ። ፀሓይ ከምቲ ዝተዋህባ ስርዓት ንምድሪ ከተብርህ ውዒላ ናብ ምዕራብ ገጻ እናተሓንበበት ከላ ልክዕ ሰዓት 4 ድሕሪ ቀትሪ ከምቲ ኩሉ ግዜ ዝኸዶ ጉባኤ ንምስታፍ ከድኩ እሞ ኣብቲ ጉባኤ በቲ ግዜ እቲ ክምህር ዝተመደበ መምህር ጥዑም ስብከት ድሕሪ ምስባኹ እቲ መራሒ መደብ ተቐቢሉ ካብዚ ብምቕጻል ናብ መዘምራን ኣሕዋትና ክሕልፈኩም በለ። መዘምራን ምዕሩግ ኣልባሳቶም ለቢሶም ኩሉ እቲ ዘድሊ መሳርሒ ዜማ ኣዳልዮም ናብ መድረኽ ደየቡ እምበኣር እታ ልበይ ዝኸፈተት መዝሙር ንምዝማር በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኢሎም ፈለሙ። عصفي قبور موتي ولدي يمليخ عروتي قليلو كمتن عمخا نصرك الرقيفة أنا خارفك نعاسي عمني كبلني بيتا أنا سيسع بيك سامي وداتا ብምባል ኣነ ብኽቡር ሞት ናይ ጎይታ ህይወት ዝረኸብኩ በቲ ክቡር ደሙ ተዓዲገ ኣካል ክርስቶስ ከም ዝኾንኩ ከም ዝሓስብ ገበርኒ። ዋላ እኳ ንርእሰይ ብምኽንያት ሓጢኣተይ ኣነ ደኣ እንታይ ብደም ክርስቶስ ተዓደኩ ክኸውን ኢለ ተስፋ ክቆርጾ እንተበልኩ ንሳቶም ግና ኣርዑተይ ቀሊል እዩ ከም ዝበለ ኣዘኻኽርኒ። ብትኽክል ኣርዑት እግዚኣብሔር ቀሊል እዩ እንተኾነ ናተይ ሓጢኣት ከቢድ እዩ እናበልኩ ምስ ርእሰይ ከም ዝዘራረብ ገበርኒ። ነዚ እውን መልሲ ኣለና ዝብሉ ዘለዉ ክመስሉ ንዓስ ዓበኒ ካብ በለኒ ጎይታ ኣነስ ክስዕበየ ክሳብ መወዳእታ ብምባል ጎይታይ ንዓነ ጾርካ ናባይ ደርብዮ ይብለኒ ከም ዘሎ ነጊሮም ኣበራበርኒ። ሽዑ ልበይ ተሰብረ ክሳብ መወዳእታ ክስዕበየ ድማ በልኩ። መዘምራን ከምዚ ኢሎም ቀጸሉ። ብምስሊ መልክዑ عبيرو فقيرو لن
بዛ أبيس أنا قل حدي بዛ أبيس ናብ ተፈጥሮ ይመለሱኒ ኣነ ብምስልን መልክዕን ኣምላኽ ዝተፈጠርኩ እየ በልኩ ብምስልን መልክዕን ኣምላኽ ከመይ ማለት እዩ ኢለውን ኣብ ሕቶ ኣተኹ ብሓሳበይ ድማ መልክዕ ኣምላኽ ማለት ሓደ ቆልዓ ብመልክዕ ንኣቦኡ ከም ዝመስል ንስኻ ድማ ነቦኻ ንኣምላኽ ብመልክዕ ትመስል ክብል መለሰለይ ምስሊ ማለት ከ ኢለ ተወከስክዎ ኣምላኽ መሓሪ ከም ዝኾነ ንስኻ ድማ ብጸጋ መሓሪ ንሱ ገዛኢ ከም ዝኾነ ብጸጋ ገዛኢ ንሱ ሓያል ከም ዝኾነ ብጸጋ ሓያል ንሱ ዘለዓለማዊ ከም ዝኾነ ዘለዓለማዊ ንሱ ፍቕሪ ከም ዝኾነ ፈቃር ንሱ ሓቂ ከም ዝኾነ ሓቀኛ ንሱ ናፃ ፈቓድ ከም ዘለዎ ንኣእምሮን ልቦናን ተጠቂምካ ትጓዓዝ ገይሩ ፈጢሩ ኣብ ገነት ኤደም ኣቐመጠካ ኢሉ መለሰለይ ሽዑ በቲ ሓደ ክቡር ኣፈጣጥራይ እናዘከርኩ በቲ ሓደ ወገን እቲ ዘለኽዎ ውድቀት ዘኪረ ንብዓት ብኣዒንተይ ጀረብረብ በለ ከመይስ ትምኒተይ ክፍጽም ነዚ ክቡር ተፈጥሮይ ኣመራሲሐየ ኢለ ኣብ ዓሚቕ ናይ ሓዘን ስምዒት ኣትየ ስቕ በልኩ መዘምራን ግና ብኣዝዩ ዘጸናንዕ ቃላት ከምዚ እናበሉ ቐጸሉ بفرصم رراهي حسني كلبس تسفع مهرتيبو كبرتي كملس زمن مساخلي يخلق حق تسفعي كاب سماي وردو لبسون السجان كاب سماي وردو لبسون السجان ጊዜኡ ምስ ኣኸለ ነቶም ኣብ ትሕቲ ሕጊ ዘለዉ ከድሕኖም ንዓና ድማ መሰል ውልድነት ክበና ካብ ሰበይቲ ከም ዝተወልዳ ዘኻኸርኒ ንሱ ፍጹም ርህሩህ ካብ ምዃኑ ዝተላዕለ ነቲ ባዕለይ ዘምጻኽዎ ሓዘን ከጥፍኣለይ ነቲ ተስፋ ሂቡኒ ዝነበረ ክፍጽመለይ ነቲ ጠፊኡ ዝነበረ ክብረተይ ክመልሰለይ ስጋይ ተዋሂዱ ከም ዝተወልደ በቲ ጥዑም ዜማ ኣሰንዮም ፍቕሪ ክርስቶስ ናብ መዓሙቕ ልበይ ከም ዝኣቱ ገበርዎ ኣረጋዊ መንፈሳዊ ተወልደ ብኣምሳሊከ ከመ ይለድከ ብኣምሳሊሁ ከም ዝበለ ንሱ ብስጋና ተወሊዱ ንዓና ኣማልክ ዘበጸጋ ከም ዝገበረና ተገንዘብኩ ሽዑ ኣይ ሓቁ እንዲዳ ዮሃንስ ኣፈወርቅ ኣየ ከምዚ ዝበለ ትሕትና ከመይ ዝበለ ትሕትና እዩ ከምዚ ዝበለ ትዕግስቲኸ ከመይ ዝበለ ትዕግስቲ እዩ ከምዚ ዝበለ ዓቕልኸ ከመይ ዝበለ ዓቕሊ እዩ ብምባል ንናይ ጐይታና ፍቕሪ ምሕረት ትዕግስቲ ትሕትና ርህራሄ ከደንቕ በልኩ ሓሲበ ከይወዳእኩ መዘምራን ከምዚ ኢሎም ቀጸሉ فداي كنسو حمامات المسكن نسوقين قسل أنا نخي قسل عدانا زماتي نلسي كي بحتا نسيئون زميتو أدينون قيتا نسيئون زميتو أدينون قيتا ከምቲ ነቢ ንሱ ንሕማምና ጸሮ ንስቓይና ድማ ኣብ ዝባኑ ጸዓኖ ዝበለና እቲ ኣነ ክስቀሎ ዝግባእ ንሱ ተሰቕሎ እቲ ኣነ ክጉረፎ ዝግባእ ንሱ ተገርፎ እቲ ኣነ ክቆስሎ ዝግባእ ንሱ ቆሰሎ እቲ ኣነ ክሞቶ ዝግባእ ሞት ንሱ ንስለይ ሞተለይ ነታ ብዲያብሎስ ተማሪኻ ዝነበረት ነፍሰይ ነጻነት ኣወጀላ ካብ ሞት ኣድሓና ካብ ሲኦል ናብ ገነት መለሳ ከምቲ ቅዱስ ዮሃንስ ኣፈወርቅ ሕማማት ናይቲ ፍቁር ክንገር እንከሎ ኣዕጽምቲ የንቀጥቅጥ ነፍሲ ትርዕድ ኣእምሮ ይደክም ዝበሎ ውዕለቱ ብቓል ኮነ ብሓሳብ ስለ ዝኸበደኒ ስቕ በልኩ መዘምራን ግን ሕጂ እውን ከምዚ ብምባል ቀጸሉ ሞታየ ክብር ኣምሳየ ወለቱ ቃላት የብለይን ንፍቕሩ ዘዘንቱ እንተ ምስጋና እሞ ዓበይ ብዝኾነ ኣነስኪ ስዕቦየ ወዲሰ መስኪነ ኣነስኪ ስዕቦየ ወዲሰ መስኪነ በቲ ሓደ ወገን እታ ብኽፋእ ጸልመተት ልበይ እናዘከርኩ
በቲ ሓደ እታ ክፉእ ንምዝራብ እትቐልጥፍ ልሳነይ ትዝናበለትኒ በቲ ሓደ ወገን እተን ናብ ሕማቕ ዝጎያ ኣእጋረይ በቲ ሓደ እተን ናብ ክፉእ ዝጥመታ ዒንተይ በቲ ሓደ እተን ክፉእ ንምስማዕ ፅን ዝብላ እዛነይ እናዘከርኩ ብዛዕባ ዝውዕለት እንታይ ክብል ልኽእል ኢለ ንነፍሰይ ሓተትክዋ ፍቕሩኸ በየናይ ልሳን ከዘንትዎ እኽእል ከም ቅዱስ ኤፍሬም ናርሚ ምእስመ ኢንክል ፍጹመ ጥንቁቀ ነጂረ በእንተ እበዩ ለውኡቱ ገባሬ ሰናያት ዝብሎ ስቕ ምባል ይሓይሽ በልኩ እቶም መዘምራን ግና እንተ ምስጋና እሞ ዓቕመይ ብዝኾነ ኣነስ ክስዕበየ ወዲሰ መስጊነ ብምባል ዓቕመይ ብዝፈቐዶ እናመስገንኩ ናብቲ ምስሊ ኣምላኽ ዝበሃል ንኽበፅሕ ለቦኦም ኣሕለፉለይ ካብዚ መዓልቲ እንዳሓረ እምበኣር እንተኽኢለ ክጎይ እንተዘይክኢለ ሰለይ ክብል ካብኡ እንተዘይክኢለ እውን ፍሖ ክብል ዝወሰንኩ እታ መዝሙር ግና ንልበይ ናብ ሰማያት መሲጣ ንሳ ስብሐት ለእግዚአብሔር ብምባል ተወድአት ወአምላኽ ኣቦይ ይቕረ ግበረለይ ብሓጢኣት ወዲቐ ካብ ቤትካ ርሒቐየ እሞ ብንስሓ ህይወት ተሓፂበ ጾር ሓጢኣተይ ኣራጊፈ ኣብ ቤትካ ክነብር ፈቐደለይ ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።